የቐንየለይ። ድሕሪ እዚ ኩሉ ብዙሕ ትሕዝቶ፣ ዕሙቕ ዝበለ ትንታነ ዘቕረበ ዳንኤልን ጴጥሮስን፣ ኣነ ኣጽብብ ኣቢለ ብዛዕባ ኣብቲ እሶም ዘቕረብዎ ወይ ዝተንከፍዎ ጉዳያት ከይኣተኹ፣ ብዛዕባ ተኽእሎ ዞባዊ ቁጠባዊ ምትሕግጋዝን ውህደትን ክዛረብ፣ ሓሙሽተ ነጥብታት ኣተኲረ፣ ሓጺር ሓጺር ነጥብታት፣ ሓደ ሓፈሻዊ ነጥቢ፣ ተኽእሎ ዞባዊ ቁጠባዊ ምትሕግጋዝን ውህደትን እንታይ ማለት እዩ? ካልኣይ፣ ኩነታት ኣብ ቀርኒ ኣፍሪቃ እንታይ ይመስል? በዚ ዝገለጽዎ ዘይኮነስ ብኻልእ መዳያት ከቕርቦ። ኩነታት ኣብ ኤርትራ፣ ተኽእሎ ዞባዊ ምትሕግጋዝን ውህደትን ኣብ ከምዚ ዓይነት ዞባውን ሃገራውን ኩነታት ማለት እዩ። ኣብ መወዳእታ ኸኣ መደምደምታ፣ ይከኣል ድዩ ኣይከኣልን? ሕጂ ከም ሓፈሻዊ መእተዊ፣ ዞባዊ ምትሕግጋዝን ውህደትን እንታይ ማለት እዩ? ምናልባት ኣብ ገሊኡ እቲ ቀጥታዊ ትርጉም ናይቲ እንግሊዝኛ ስለ ዘጸግም፣ እቲ ዝጥቀመሉ ትግርኛ እንግሊዝኛ ክደግፎ እየ፣ ምሳሌ ንጹር ክኸውን ከይትሓስባ ፈቲነ። ሕጂ ዞባዊ ምትሕግጋዝን ውህደት፣ regional cooperation and integration፣ ጀነራል ክርኢ ከሎ ሓደ ፍሬምወርክ እዩ ወይ መዋቕር፣ ዋላ እቲ ፍሬምወርክ መዋቕር እውን ልሙድ ኣይኮነን። ንተፈላለያ ሃገራት፣ ልዑላዊ ስልጣን ዘለወን ሃገራት፣ ናጻ ልዑላውያን ሃገራት ኣብ ሓደ ከባቢ ወይ ዞባ ብናይ ሓባር ስምምዕ ዝግበር ዝምድና። ቀንዲ ዕላምኡ ኸኣ ናይ ሓደ ናይ ነፍሲ ወከፍ ሃገር ረብሓ ቅድሚ ኩሉ ኣብ ግምት ኣቱ፣ ካልኣይ እቲ ሓባራዊ ረብሓ። ሃገራዊ ረብሓን ሓባራዊ ረብሓን ኣብ ዝራኸበሉ ጥራሕ ኢኻ ኣብቲ ስምምዕ ትኣቱ ማለት እዩ። ምኽንያቱ ሃገራዊ ረብሓኻ ምስቲ ረብሓ ናይቲ ካልእ፣ መጀመርያ እቲ ዕላማ እንታይ እዩ ድሕሪ ብቐንዱ፣ ነቲ ኣብ መንጎ ናጻ ሃገራት ዘሎ ዶብ ከም መንደቕ ኮይኑ ምንቅስቓስ ዝኸልእ፣ ከመይ ጌርካ ናብ መተሓላለፊ ትቕይሮ? Barriers to trade፣ ገደብ ንግዲ፣ barriers to free flow ናይ ካፒታል፣ ናይ ሌበር፣ ናይ ኣቑሑ፣ ናይ ጉልበት ማለት እዩ። ሕጂ ዕላምኡ እንታይ እንድሕር ተባሂሉ፣ ሓደ እቲ ቁጠባዊ ምትሕግጋዝ ንነፍሲ ወከፍ ሃገር ኣብቲ ናታ ብልጫታት ዘለዋ መዳያት ናይ ቁጠባ ስፔሻላይዝ ክገብር ይፍቅድ። ኮምፓራቲቭ ኣድቫንቴጅ ይበሃል። ኮምፓራቲቭ፣ ተነጻጻሪ ወይ ከዓ ኣብነት ሓንቲ ሃገር ሲ ብዝተሓሰረ ተፍርዮ ትኽእል ወይ ባህርያዊ ጸጋታታ ዝበዝሐ ምስ ዝኸውን፣ እቲ ናታ ምህርቲ ንነብሳ ክኢላ ንደገ ትሰዶ፣ ኣብ ከምኡ ስፔሻላይዝ እንድሕር ገይራ፣ እቲ ስፔሻላይዜሽን እንታይ ይፈቅድ? ካብ ሓደ ወይ ክልተ ሃገራት ወይ ሰለስተ ሃገራት እንድሕር ኮይነን ዝሰፍሐ ዕዳጋ ፍጠር ኣሎ ማለት እዩ። ኢኮኖሚዝ ኦፍ ስኬል፣ ዘለካ ዓቕሚ ናይ ዕዮ፣ ርእሰ ማል፣ ማሽነሪ፣ መሬት፣ ሰብ፣ ወትኤቨር ዘለካ ሲ ብጃምላ ተጠቒምካ ንዝበዝሐ ኣህላኺ ንኸተቕርብ ኣድቫንቴጅ ኣለካ ማለት እዩ። ስለዚ እቲ ቀንዲ ዕላማ፣ ናይ ርሑቕ ዕላማ ክትሪኦ ከለኻ እንታይ እዩ ኢልካ፣ ሓደ ናይ ሓባር ቅሳነት፣ ሓደ ናይ ሓባር ብልጽግና፣ ካልእ ከኣ ናይ ሓባር ጸጥታ። ምኽንያቱ ብቁጠባ እንድሕር ተኣሳሲርካ ረብሓ ኣለካ፣ ነቲ ምትእስሳር፣ እቲ ነቲ ዘርብሓካ ምትእስሳር ዘይዘርግ ተግባራት ክትገብር ወይ ኣብኡ ተኲርካ ንዕኡ ዝሕግዝ ጥራይ ክትገብር። ስለዚ እቲ እንድሕር ደኣ ብግቡእ ተኻይዱ፣ ዞባዊ ዞባዊ ምትሕግጋዝን ውህደትን ሲ ሃብቲ ንምፍጣር፣ ድኽነት ንምጥፋእ፣ ሽቕለት ንምፍጣር እዩ ዝሕግዝ። ግን ብግቡእ ምስ ዝግበር ማለት እዩ። ሕጂ ሎሚ እንድሕር ርኢናዮ ኣብ ዓለምና ከም ሓፈሻዊ ጀነራል ትረንድ ኣብ ሙሉእ ዓለም ዞባዊ ምትሕግጋዝ ወይ ሬጅናል ኢኮኖሚክ ኮሚዩኒቲ ዝበሃል፣ ዞባዊ ቁጠባዊ ኮማት ብብዝሒ ንርኢ። እዚኣተን ንኣብነት ኣፍሪቃ ተኸድና ኣፍሪካን ዩኒየን ኣሎ። ኣብ ውሽጢ ኣፍሪካ ሕጂ ኣፍሪካን ዩኒየን እቲ ናይ ኣፍሪካን ኢኮኖሚክ ኮሚዩኒቲ ናይ ኣቡጃ ዴክላሬሽን ኣሎ። እተን ሬጅናል ኢኮኖሚክ ኮሚዩኒቲ ዝበሃላ ወይ ዞባዊ ቁጠባዊ ኮማት ዝበሃላ ኣብ ምብራቕ ኣፍሪቃ ጥራይ ኢጋድ ኣላ፣ ECA ኣላ፣ ኢኮኖሚክ ኮሚዩኒቲ ኢስት ኣፍሪካ፣ ኢስት ኣፍሪካን ኢኮኖሚክ ኮሚዩኒቲ፣ ኮሜሳ ኣላ፣ ካብ ግብፂ ክሳብ ማዳጋስካር ዝዝርጋሕ፣ ሲንሳድ ኣላ፣ ኮሚዩኒቲ ኦፍ ሳሕሎ ሳሃሪያን ስቴትስ፣ ኮታ ብዝሒ ኣሎ ማለት እዩ። ብዓለም ደረጃ እንድሕር ርኢና ከዓኒ ዩሮፕያን ዩኒየን ኣሎ፣ ምናልባት ዝማዕበለ ወይ ካብ ታሕቲ ጀሚሩ ደረጃ ብደረጃ እቲ ስምምዓት እናማዕበለ ናብ ሓደ ናይ ሓባር ውሽጣዊ ዕዳጋ ተቐይሩ፣ ዳርጋ እውን ናብ ፖለቲካዊ ምውሃድ ናይ ብዙሕ ሜላታት መፂኡ ኣሎ። እዚ ናይ ዩኒየን ኦፍ ሳውዝ ኣሜሪካን ኔሽንስ ኣሎ፣ ካሪኮም ኣሎ ኣብ ካሪቢያን፣ ሰንትራል ኣሜሪካን ኢንተግሬሽን ሲስተም ኣሎ፣ ላስ ኣሎ፣ እዚ ናይ ሊግ ኦፍ ኣረብ ስቴትስ፣ ናፍታ ኣሎ ብዓብዩ ኖርት ኣሜሪካ፣ ሕቡራት መንግስታት ኣሜሪካ ንካናዳ ንሜክሲኮ ዝጠምር፣ ኣስያን ኣሎ፣ ኣሶሲዬሽን ኦፍ ሳውዝ ኢስት ኤዥያን ኔሽንስ እዩ፣ ፓሲፊክ ኣይላንድስ ፎረም ኣሎ። ሕጂ ብመወዳእታ ተፈጢሩ ዘሎ ከዓ ኣፍታ ኣሎ፣ ኣፍሪካን ፍሪ ትሬድ ኤሪያ፣ ኤትሰትራ ኤትሰትራ። ስለዚ ብሓፈሽኡ ዘራርባ ሲ እቲ መስርሕ ናይ ዞባዊ ቁጠባዊ ምትሕግጋዝን ውህደትን ሲ ቀስ ብቐስ ነቲ ንምንቅስቓስ ዝግድብ ወይ ዝዕንቅፍ ሓፁራት ምልዓል ማለት እዩ። ከተልዕሎ ከለኻ ግን ብዊንታ ገለ ዘይኮነስ ኣብ ዘርብሓካ ጉዳያት ነዊሕ መስርሕ ናይ ልዝብ ኣካይድካ፣ ክኢላታት ዘለዎ ማለት እዩ፣ እትበፅሖ ናይ ብሓቂ ከዓኒ እቲ ውፅኢት ናይቲ ትገብሮ ስምምዕ ልዕሊ ኩሉ ንዓኻ ዘርብሕ፣ ነብስኻ እንዳረብሕካ ከዓ ጎረባብትኻ ወይ ካባኻ ርሕቕ ኢሎም ኣብቲ ዞባ ዘለዉ ዘርብሕ ማለት እዩ። ስለዚ ብሓፈሽኡ ሰለስተ ነገራት ኣለዎ። ግራጁዋል ሪዳክሽን ናይ ባሪየርስ ቱ ትሬድ። ባሪየርስ ቱ ትሬድ ከዓ ፊዚካል ክኸውን ይኽእል እዩ፣ ታሪፍ ባሪየር ክኸውን ይኽእል፣ ናን ታሪፍ ባሪየር ክኸውን፣ ቢሮክራሲ ብዝተፈላለየ መንገዲ ብዙሕ እዩ። The liberalization of trade, open up other markets፣ እዚ እንታይ ማለት እዩ? ዕዳጋኹም ክፈቱልና። ኣብ ኣለካ ክትሸይጥ ደሊኻ ወይ ኣገልግሎታት ኣለካ ክትሸይጥ ደሊኻ ዕዳጋኻ ክፈት እዩ ዝብል ማለት እዩ። ነዚታት ንኩሉ ከሳልጥ ግን ሞኔተሪ ኤንድ ፊስካል ፖሊሲ ከዓ ኮኦርዲኔት ክኸውን ኣለዎ። ሞኔተሪ ፖሊሲ ሕጂ ገንዘባዊ ማለት እዩ፣ ንመጠነ ሸርፊ፣ መጠነ ወለድ ኣብ ውሽጢ ሓደ ሃገር፣ ቀረብ ናይ ገንዘብ ወይ ሳፕላይ ኦፍ ማኒ ይበሃል፣ ኣብ ሓደ ዓመት ዝመፅእ ነቲ ኩሉ ንጥፈታት ንምምላእ ክመፅእ ዘሎ፣ ኣብዚታት እውን ስምምዕ ክትገብር ኣለካ። እዚ ኩሉ ዕላማ እንታይ እዩ? እቲ ንምንቅስቃስ ዝግድብ ሓፁራት ኣልዒልካ ናፃ ምንቅስቃስ ናይ ኣቑሑ፣ ናይ ኣገልግሎታት፣ ናይ ሰብ እንተላይ ማለት እዩ፣ ዋላ ናይ ገንዘብ ክትገብር ማለት እዩ። ግን ኣብኡ ንክትበፅሕ ኣዝዩ ፅንኩርን ነዊሕ ግዜ ዝወስድን ዝተሓላለኸን እዩ። መቲክለስ ዝኾነ ፕሮትራክትድ ኔጎሽዬሽንስ የድልየካ። ነፍሲ ወከፍ ሃገር ከኣ ዝተፈላለዩ ጋንታታት ናይ ክኢላታት ሒዛ እያ ትቐርብ። ምኽንያቱ ኩሉ መዳያዊ ሰሙና ክገብሩ ከለዉ ነፍሲ ወከፍ ስምምዕ ንናታ ረብሓ ብኸመይ ይጸልዋ ልዕሊ ኩሉ ዘገድሳ። ናታ ረብሓ ትከላኸል። ኣብ ኔጎሽዬሽን ሕጂ ኣብ ብዙሕ ዝግበር ኔጎሽዬሽን ረብሓኻ ነናትካ ክሳብ ሒዝካ ግን ኣብቲ ብሓንሳብ ዝምጻእካ። ኣብ ናይ መወዳእታ ናይ ቁጠባዊ ምትሕጋዝን ውህደትን ክትበጽሕ ሸውዓተ ደረጃታት ክትሓልፍ ኣለካ። በብሓደ ሕጽር ሕጽር ኣቢለ ገልጸን እየ። ቀዳማይ ናጻ ልዑላዊ ሃገር እዩ። ንስኻ ድላይካ ናይ ንግዲ ሜላ ህልወካ፣ ከም ድላይካ ትገብር። ምስ ጎረቤትካ ተለኻ ትነግድ፣ ተለኻ ኣይትነግድን፣ ተለኻ ትዓጽዎ፣ ተለኻ ኣይትዓጽዎን፣ እዚ በይንኻ ክትብል ከለኻ እዩ። እቲ ዝተሓተ ዓይነት ወይ ደረጃ ናይ ቁጠባዊ ምትሕግጋዝን ውህደትን፣ እዚ ኣድልዋዊ ንግዳዊ ዞባ ወይ ፕሪፈረንሻል ትሬድ ኤርያ ዝበሃል። ሕጂ ንኣብነት ኤርትራን ሱዳንን ይሰማማዓ። ካብ ኤርትራ ናብ ሱዳን ዝኣቱ፣ ካብ ሱዳን ናብ ኤርትራ ዝኣቱ ገለ ኣቑሑ ምስ ሱዳን ፍሉይ ዝምድና፣ ምስ ኢትዮጵያ ዘይትገብሮ፣ ምስ የመን ዘይትገብሮ፣ ምስ ጅቡቲ ዘይትገብሮ ስምምዕ ምስ ሱዳን ትገብር። ምስ ሱዳን ፕሪፈረንሻል ትሬድ ኣግሪመንት ትምስርት ማለት እዩ። ኣድልዎ እዩ። ንኢትዮጵያ ኣይሕውስን እዩ፣ ንየመን ኣይሕውስን፣ እተን ካልኦት ጎረባብቲ የለዎን ማለት እዩ። እዚ ብሓፈሽኡ PTA እዩ ዝበሃል። ሓደ እቲ ክልተ ሃገራት ወይ ብዙሓት ሃገራት ንታሪፍ ባሪየር፣ ነቲ ቀረጽ፣ መጠነ ቀረጽ ወይ ብምሉእ ኤሊሚኔት ይገብርኦ ወይ ከዓ 20 ካብ ሚእቲ ነይሩ ኔጎሽዬት ገይሮም ናብ 15 ካብ ሚእቲ፣ ናብ 10 ካብ ሚእቲ፣ ዋላ ናብ 5 ካብ ሚእቲ፣ ዋላ ናብ ባዶ ከብጽሖ ይኽእላ እየን። ስለዚ እዚ ግን ኣብ ኩሉ ኣይኮነን። ኣብ ምሩጻት ኣቑሑ፣ ሰለክትድ ጉድስ ኤንድ ሰርቪስስ፣ ካብታ ሓንቲ ሃገር ናብታ ካልእ ሃገር ኣብ ውሽጢ እቲ ፕሪፈረንሻል ትሬድ ኤርያ። ነተን ካብቲ ፕሪፈረንሻል ትሬድ ኤርያ ወጻኢ ዘለዋ ሃገራት ኣይምልከተን እዩ ፈጺሙ። ኣብ ውሽጠን ጥራሕ እዩ። ምኽንያቱ ዲስክሪሚናቶሪ እዩ። ነተን ተሰማማዓ ጥራሕ እዩ ዝምልከት። እተን ተሰማማዓስ ሓደ ትሬዲንግ ብሎክ ኣቑመን ኣለዋ። ሕጂ ብምንታይ መንገዲ ይሰማማዓሉ ማለት እዩ። እቲ ካልኣይ ደረጃ ደድሕሪኡ ዝመጽእ ማለት እዩ። ክምዕብል እንድሕር ኮይኑ ናጻ ንግዳዊ ዞባ ወይ ፍሪ ትሬድ ኤርያ እዩ ዝበሃል፣ FTA ይበሃል ሕጽር ኣቢልካ ኣብቲ ናይ ወርልድ ትሬድ ኦርጋናይዜሽን ቋንቋ PTA፣ FTA ይብልዎ። እዚ ኸኣ ኣብ ሓደ ጂኦግራፊያዊ ከባቢ ዘለዋ ሃገራት ኣብ ገሊኡ ዓይነታት ኣቑሑ ነቲ ባሪየር ሬዲዩስ ክገብራ ይሰማማዓ። እቲ ባሪየር መብዛሕትኡ ግዜ ናይ ታሪፍ እዩ፣ ናይ ቀረጽ፣ ናይ ጉምሩክ ዝኸፈል እዩ። ንኣብነት ናይዚ ኣብነት ናፍታ እዩ። ናፍታ ሕጂ ኢትስ ፍሪ ትሬድ ኤርያ። ኣሜሪካ እዚ ናይ ኖርት ኣትላንቲክ ዝበሃል ፍሪ ትሬድ ኤርያ ነዘን ሰለስቲአን ሃገራት ዝምልከት እዩ። ዓንተቦይ ጠቒሰ ነይረ። ደድሕሪ እቲ ናጻ ንግዳዊ ዞባ እንታይ ይመጽእ? ናይ ጉምሩክ ሕብረት ወይ ካስተምስ ዩኒየን። እዚ ኸኣ ንኩሉ ናይ ታሪፍ ገደባት ወይ ታሪፍ ባሪየርስ ዘልግስ፣ ኤሊሚኔት ዝገብር፣ ሪሙቭ ዝገብር እዩ ኣብ ውሽጢ እተን መምበር ስቴትስ ናይቲ ኮሞን ኤርያ። ሕጂ እዚኣተን ኮሞን ኤክስተርናል ታሪፍ ኣለወን። እንታይ ማለት እዩ? ንኣብነት ሕጂ ኢትዮጵያ፣ ኤርትራ፣ ሱዳን፣ ጅቡቲ እንድሕሪ ናይ ሓባር ካስተምስ ዩኒየን ኣቑመን፣ ብባጽዕ ገይሩ ዝኣቱ ናብ ኩለን ሃገራት ኣብ ባጽዕ ጥራሕ እዩ ዝቕረጽ። እቲ ቀረጽ ይውህለል፣ ከከም ተሰማምዖም መን ክንደይ ትምቀል፣ ከመይ ገይሩ ይመቓራሕ ይሰማማዓ እየን። ግን ኣብ ሓንቲ ቦታ ጥራሕ እያ ትቕረጽ። ኣብ ውሽጢ እታ ባጽዕ ምስ ኣተወ ናብ ሱዳን፣ ናብ ኢትዮጵያ፣ ናብ ጅቡቲ፣ ናብ ሶማል እውን ብናጻ ክኸይድ ማለት እዩ። ዝትንክፎ ይብሉ፣ ጠጠው ዘብሎ ይብሉ፣ ቀረጽ ክፈል ይብሉ። እሱ እዩ እቲ እዚ ናይ ጉምሩክ ሕብረት ወይ ካስተምስ ዩኒየን ዝበሃል። ኩለን ሰማምዓ ኣብቲ ፖይንት ኦፍ ኤንትሪ እቲ ካስተምስ ለቪ ይኸውን። ምስ ተዋህለለ በብሰለስተ ወርሒ ድዩ በብዓመት ይማቐልኦ፣ ግን ኣብ ውሽጢ እቲ ካስተምስ ዩኒየን ኤርያ ብናጻ እዩ ዝንቀሳቐስ። ዝኾነ ገደብ የብሉን። እቲ ደድሕሪኡ ዝመጽእ ወይ ራብዓይ ደረጃ ሓባራዊ ዕዳጋ ወይ ኮመን ማርኬት ማለት እዩ። እዚ ኸኣ ናይ ሓባር ዕዳጋ፣ a single internal market። ሕጂ እዘን ሰለስቲኤን ኣርባዕቲኤን ሃገራት በይነን እንድሕር ሰማሚዐን ሓደ ውሽጣዊ ዕዳጋ የቑማ ማለት እዩ። እዚ ማለት እዩ ኣብ ውሽጠን ናጻ ምንቅስቓስ ኣሎ፣ ናይ ኣቑሑ፣ ናይ ኣገልግሎታት፣ ናይ ሰብ። ናይ ገንዘብ፣ እዚ ኩሉ ብናጻ ይንቀሳቐስ ማለት እዩ። ብመጠኑ ከኣ ናይ ሞነተሪ ኤንድ ፊስካል ፖሊሲ። እቲ ፊስካል ፖሊሲ ዝበሃል ንታክሴሽን ዝምልከት እዩ። ታክሴሽን፣ ረቨኒው፣ ኤክስፐንዲቸር ናይ ሓደ ሃገር ዝምልከት እዩ። ሕጂ ታክስ እውን ተራ ስለ ዘለዎ፣ ዋላ እዚ ኤክሳይዝ ታክስ ኣሎ፣ ቫልዩ ኣድድ ታክስ ኣሎ። ኣብዚታት ንሰማማዕ። ኣብዚ ሓደ ዓይነት ኣቀራርጻ ተገብራ፣ ኣብ ውሽጠን ዝኾነ ይኹን ገደባት የለን። ግን ካብአን ወጻኢ ነናተን ኣለወን ወይ ናይ ሓባር ከዓ በጽሓ፣ ናይ ሓባር ስምምዕ በጽሓ ማለት እዩ። እቲ ሓሙሻይ ቁጠባዊ ሕብረት እዩ ወይ ኢኮኖሚክ ዩኒየን ይበሃል። እቲ ናይ ንግዲ ብሎክ ይበሃል። ኮሞን ኢንተርናል ማርኬት ኣብ ውሽጢ እተን ኣባላት ጥራይ ዘይኮነ፣ እንተላይ ኮሞን ትሬድ ፖሊሲ ቱወርድስ ናን መምበርስ፣ ካብቲ ብሎክ ወጻኢ ንዘለዋ ናይ ሓባር ፖሊሲ ኣለዎ። ኣብ ውሽጠን ሓደ ዓይነት ፖሊሲ ኣለወን። ምስ ካልኦት ኣብ ዝገብርኦ ዝምድና ከዓኒ ወይ ንግዲ ከዓኒ ናይ ሓባር ፖሊሲ ክኽተላ ማለት እዩ። ስለዚ እዚአን ዝለዓለ ደረጃ ናይ ምትሕግጋዝን ውህደትን በጺሐን ኣለዋ። እቲ ሻዱሻይ ገንዘባውን ፋይናንስያውን ወይ ከዓ ሞነተሪ ኤንድ ፊስካል ዩኒየን እዩ። እዚ ከዓ እቲ ቀዳማይ ዝዓበየ ስጉምቲ ናብ ማክሮ ኢኮኖሚክ ኢንተግሬሽን፣ ማክሮ ቁጠባዊ ውህደት ማለት እዩ። ኣብዚ ኩሉ ናሽናል ካረንሲስ ይግደፍ፣ ሓደ ኮመን ካረንሲ የምጽኣ፣ ሲንግል ሼርድ ኮመን ካረንሲ የምጽኣ። ከምዚ ሕጂ ኣብነት ናይዚ ዩሮ ኣሎ፣ ናይ ዩሮፒያን ዩኒየን፣ ናይዞም ኢስት ካሪቢያን ዶላር ዝበሃል ኣሎ፣ 11 ሃገራት ዝጥቀማሉ። ሕጂ እዞም ኤኮዋስ ዘምጽዎ፣ ዝገበርዎ ስምምዕ ኣሎ። ሓደ ናይ ሓባር ኤክስቸንጅ ሬት፣ ካብ መጠነ ሸርፊ ናይቲ ባጤራ ሓደ ንሓደ እዩ ማለት እዩ። ምስ ናይ ካልኦት ሃገራት እውን ገንዘባዊ ፖሊሲ ከዓ ናይ ሓባር ይኸውን ማለት እዩ። እንታይ ማለት እዩ? ኣብ ሙሉእ እዚ ሞነተሪ ፊስካል ዩኒየን ዘለዋ ዓድታት ኢንተረስት ሬት፣ ማኒ ሳፕላይ ማዕረ ኸውን፣ ሓደ ኸውን፣ ናይ ሓባር ማእከላይ ባንክ ክህልዎ። ምክንያቱ ማእከላይ ባንክ እዩ ነዚ ውሳኔታት ዝገብር። እቲ ሻውዓይ ናይ መወዳእታን መድረኽ ሙሉእ ቁጠባዊ ውህደት እዩ። እዚ ከዓ ኮምፕሊት ኢኮኖሚክ ኢንተግሬሽን፣ እዚ ከዓ ሲንግል ኢኮኖሚክ ማርኬት ኣሎ፣ ኮመን ትሬድ ፖሊሲ ኣሎ፣ ሲንግል ካረንሲ ኣሎ፣ ኮመን ትሬድ ፖሊሲ፣ ኮመን ሞነተሪ ፖሊሲ፣ ሲንግል ፊስካል ፖሊሲ፣ ኮምፕሊት ሃርሞናይዜሽን ኦፍ ኦል ፖሊሲስ፣ ኤክስቸንጅ ሬትስ፣ ኢኮኖሚክ ትሬድ ሩልስ፣ ወሰት ወትኤቨር። እዚ ኩሉ ማለት እዚ ዝለዓለ ኣብዚ ሕጂ እቲ ዋላ እቲ ዝለዓለ ደረጃ በፂሑ ዘሎ ዩሮፒያን ዩኒየን ኣይበፅሖን ኣሎ። ሕጂ እዚ ብሓፈሽኡ፣ እዚ ኦፍ ኮርስ እቲ 3 መዓልቲ ዝወስድ ኣርእስቲ እዩ፣ ግን ኣሕፅር ኣሕፅር ኣቢለ ክገልፆ ዝፍትን ዘለኹ። እቲ ካልኣይ ኩነታት ኣብ ቀርኒ ኣፍሪቃ። እዚ ኣብ ቀርኒ ኣፍሪቃ ኩነታት እንድሕር ርኢናዮ፣ ከምዚ ክገልፅዎ ዝፀንሑ፣ ሓደ ብዙሓት ዞባዊ ቁጠባዊ ኮማት ኣሎ፣ ሪጅናል ኢኮኖሚክ ኮሚኒቲስ ኣሎ። ኣንቱም ጠቂሰ እየ ነይረ። ከምኡ ጥራይ ዘይኮነ ግን መልቲፕል መምበርሺፕ ኣለዎ። ንኣብነት እዘን ኣብ ኢስት ኣፍሪካ ዘለዋ ሃገራት ኣባላት ኢጋድ እየን፣ ኣባላት ECA እየን፣ ኣባላት ኮመሳ እየን፣ ኣባላት ሲንሳድ እየን። ሕጂ ተፈጢሩ ዘሎ ከዓ እዚ ናይ ሬድ ሲ ኤንድ ጋልፍ ኦፍ ኣደን ኣፍሪካን ኤንድ ኣረቢያን ስቴትስ ካውንስል ኣውፅኤን ኣለዋ። እዚ እውን ሓደ ከምኡ እዩ። ስለዚ እንታይ እዩ፣ ብዝሒ ናይ ሪጅናል ኢኮኖሚክ ኮሚኒቲ ጥራይ ዘይኮነ፣ ብዝሒ ኣባልነት ናይተን ኣብቲ ከባቢ ዝርከባ ኣብ ዝተፈላለያ ሪጅናል ኢኮኖሚክ ኮሚኒቲስ ኣሎ። እዚ ዝፈጥሮ ሕልኽላኻት ኣሎ ማለት እዩ። ከምዚ ኮይኑ ግን ኣብ መብዛሕትኡ እንታይ ኢኻ ትርኢ፣ ኣዋጃት፣ መግለፂታት ውፁ፣ ተፈፃምነት ግን ኣይትርእን። ስለዚ ብሓፈሽኡ ብኩራት ወይ ስእነት ናይ ሓቀኛ ፖለቲካዊ ድሌት ናይተን ሃገራት ኣሎ። ንሓቀኛ ቁጠባዊ ምትሕግጋዝን ውህደትን የለን። መብዝሕትኡ ንህልከት ዕዳጋ እዩ ዝመጽእ። ኣብነታት ክወክል ይኽእል። እዚ ኩሉ ዝፍረም፣ እዚ ኩሉ ዝእወጅ ናይ ሓባር ምውሃድ ዶ ገለ ብግብሪ ባዶ የብሉን ማለት እዩ። ስለዚ እቲ ፖለቲካል ዊል ዝበሃል የለን። ኣብነታት ዋላ ኤርትራ፣ ሶማል፣ ኢትዮጵያ እውን ንገዛእ ርእሰን ትራይፓርታይት ኣግሪመንት ገይረን ነይረን። ሓንሳእ ኣብ ኣስመራ፣ ሓንሳእ ኣብ ጎንደር ተኣኪቦም ነይሮም። ድሕሪ ሞቓዲሾ ክገብሩ ነይርዎም፣ ኣይተገብረን። ሕጂ ብሓደ ተዘይኮይኑ ብሓንሳብ እውን ኣይተራኸቡን። ስለዚ ንህልከት ዕዳጋ ጥራይ ተገብረን እዩ። ምስ ኢትዮጵያ እንተሪኢኻ ዋላ እቲ ስምምዕ ሰላምን ምሕዝነትን ተፈሪሙ ዓመት ሓሊፉ ግን ዝመፀ ለውጢ የለን። ካልእ ይትረፍ እቲ ተኸፊቱ ዝነበረ ኣብ ደገታት ኣብቲ መሰጋገሪ ናይ ዶብ ተዓፅዩ ዋላ እቲ ጉዳይ ናይ ዶብ ኣገዳሲ ኣይኮነን ዶ ኣይተዛረብናሉን እዩ ዝበሃል ዘሎ። ስለዚ ዝመፀ ለውጢ የለን። ስለዚ ብኩራት ወይ lack of political will ኣሎ ማለት እዩ። ስኢልካ ንህልከት ዕዳጋ እዩ ዝመፅእ እምበር ናይ ብሓቂ ከምኡ ክትሓስብ ኣይኮነን። እቲ ሳልሳይ ቀንዲ ምኽንያት ወይ ሓደ ረቋሒ ብኩራት ወይ ስእነት ኣካላውን ማሕበራውን ትሕተ ቅርፂ፣ يعني physical and social infrastructure ዳርጋ ኣብ ገሊኡ ፈፂሙ የለን። እንታይ ማለትና ኢና እዚ physical and social infrastructure? Of course ኣብቲ physical infrastructure ከነብል transport and mobility እንድሕሪ ርኢና ፅርግያታት የለን፣ መንገድታት ባቡር የለን፣ መንገዲ ኣየር የለን፣ airports የለን፣ seaports፣ public transport ወይ ኣሎ ወይ ብቑዕ ስሉጥ ኣድማዒ ኣገልግሎት ክህበሉ ዝኽእል ደረጃ የለን ማለት እዩ። ስለዚ እዚ ሓደ ካብቲ constraints ወይ barriers እዩ ማለት እዩ። ካልኣይ telecommunications እንድሕር ርኢና ነጋዶ ኣብዚ ሲ ኮፍ ኢልካ ተለኻ ካብ ኣማዞን ትዕድግ ተለኻ ካብ ድላይካ ኣብቲ ከባቢ ከምኡታት የለን። ኣብ መብዛሕትአን of course ኣብ ይፈላለዩ ደረጃ ሓፈሻዊ እዛረብ ዘለኹ እምበር ኣብ በዓል ኬንያ ሕጂ ኣጸቢቑ ማዕቢሉ እዩ። ኣብ ኤርትራን ኢትዮጵያን እታ ዝርካባ ኣብ ትሕቲ ቁጽጽር monitoring ናይ ስርዓት ስለ ዝኾነ ከምቲ ድላይካ ኣይኮነን። ግን ቴሌኮሙኒኬሽን ድሕር ርኢና ቴሌፎን ኣሎ፣ ኢንተርነት basic፣ broadband፣ fiber optics መጺኡ ኣሎ፣ ሬድዮ፣ ቴሌቪዥን፣ እዚታት በብዓይነቱ ዘሎ ገደባት ኣለዎ ማለት እዩ። Energy and energy security እንድሕር ርኢኻ፣ ንምንታይ የድሊ ኤነርጂ? ንመብራህቲ፣ ንናይ ዘቤታዊ ኣገልግሎት ጥራይ ዘይኮነ፣ ኢንዱስትሪያዊ ኣገልግሎት፣ ንዝተፈላለየ ውሑስ ቀረብ ናይ ኤነርጂ ዘለዋ ሃገር የላን። ኢትዮጵያ ትበሃል፣ ኢትዮጵያ ዋላ ኣዲስ ኣበባ ከይተረፈ ይጽልምት እዩ ሓሓሊፉ። ካልእ ጽሩይ ማይ access፣ security የለን ኣብ ኩለን እዘን ሃገራት እዚአተን። ናይ ኤርትራ ኩላህና ስለ ንፈልጦ ምናልባት ክንሓስበሉ ንኽእል። ማለት ሲ ኣብ ንዕኡስ ኣብ ሓንጎልና ሒዝና ነዚታት ክንሪኦ ንኽእል ኢና። እቲ ሓሙሻይ ኣብዚ እቲ construction፣ residential፣ ኣዋጣሪ ሕጽረት ናይ ኣባይቲ ኣሎ፣ ግን ምህናጽ ኣባይቲ ተኸልኪሉ ጠጠው ኢሉ። ኣብ ኩለን እዘን ሃገራት ጻዕቂ ናይ ህዝቢ ኣሎ፣ ካብቲ ገጠር ናብቲ ከተማ ዝኣቱ ኣዋጣሪ ሕጽረት ናይ ኣባይቲ ኣሎ። ግን ኣባይቲ ንመንበሪ ጥራይ ዘይኮነ ንንግዲ፣ ንኢንዱስትሪ፣ ንገለ እውን ስለ ዘገልግል፣ እዚ እውን ሓደ ካብቲ ሓጹራት እዩ ወይ ገደባት፣ constraints ማለት እዩ። ሻድሻይ፣ እዚ tariff and non-tariff barriers ኣሎ። እዚ ቀረጽ፣ ሓደ ሓደ ኣብነታት ምናልባት እዘን ኣብ ማእከላይ ኣፍሪቃ ዘለዋ ሃገራት፣ ቡሩንዲ፣ ሩዋንዳ፣ ኢስተርን ኮንጎ፣ ወይ ብሞምባሳ ወይ ከዓ ብዳሬ ሰላም እዩ service ዝኾነ። ኣብ ዳሬ ሰላም ኣቑሑ ክወርድ ከሎ ክሳብ ክንደይ ይደናጎ? ካብ ዳሬ ሰላም ብኬንያ፣ ብታንዛንያ ሰንጢቑ ኣብቲ ዶብ ክኸይድ ከሎ ጠጠው ኢሉ ክኸፍል ኣለዎ ቀረጽ፣ ጉቦ ክህቡ ኣለዎም፣ ወዘተ ወዘተ ብዙሕ እዩ። ወይ ካብ ሞምባሳ ንኣዲስ ኣበባ ብሞያሌ ገይሩ ብገለ፣ ወይ ካብ በርበራ። ሕጂ እንታይ ማለት እየ፣ እዚ ስሉጥ ኣይኮነን። ምኽንያቱ ኣብዘን ሃገራት እዚኣተን ዋላ እኳ ዝተፈላለየ ደረጃታት ናይ ቁጠባዊ ምትሕግጋዝን ውህደትን ስምምዓት ፈሪመን እንተሃለዋ፣ ብግብሪ ባዶ እዩ፣ የለን። ኩሉ እቲ barriers to trade, free movement of people, free mobility is in place ማለት እዩ። እቲ ዝዓበየ ጸገም ከኣ እቲ sectoral institutional capacity የለን፣ expertise የለን። እቲ ዝግበር ስምምዓት ናይ ብሓቂ ግዜ ዝወስድ፣ ኣበርክቶ ወይ ምኽሪ ናይ ክኢላታት ዝሓትት፣ እቲ ዝግበር ስምምዕ ከመይ ገይሩ ነቲ ሃገራዊ ረብሓ ናይተን ኣብቲ ልዝብ ተጸሚደን ዘለዋ ሃገራት ይትንክፍ፣ ነፍሲ ወከፍ ነናታ ረብሓ ክትሕሉ፣ ነናይ ሓባር ረብሓ ምስ በጽሓ ጥራይ ክሰማምዓ፣ ነዚ ማእለያ ዘይብሉ ክኢላታት ነዊሕ ግዜ፣ ሕጂ ኣነ ዝተሳተፍኩዎ ናይ trade ናይ ኤርትራ ዘይኮነስ፣ ካልእ ኣሎ። እቲ መስርሕ ናይ ብሓቂ ጽንኩርን ነዊሕ ግዜ ዝወስድን ክእለት ዝሓትትን እዩ። ሕጂ እዚ ሓፈሻዊ ኩነታት እንድሕር ርኢና፣ ኩነታት ኣብ ኤርትራ ከ እንታይ ይመስል? እዘን ኩለን ገልጸን ዝጸናሕኩ ናይ ብሓቂ ንኤርትራ ምልከታ ብዝኸፍአ ደረጃ። ሕጂ ንኣብነት ንበል፣ ምስ ኢትዮጵያ እንድሕር ደኣ እዚ ንግዳዊ ምትሕግጋዝን ውህደትን ሓደ ካብቲ ዝገበርዎ ስምምዕ እዩ። ብምንታይ፣ ብኸመይ፣ ቁጠባ ናይ ኤርትራ እንታይ ይመስል? ቁጠባ ናይ ኢትዮጵያ እንታይ ይመስል? እቲ ብሕታዊ ክፋል ናይ ቁጠባ ኣበይ ኣሎ? ናይ ኤርትራ ኣበይ ኣሎ? ናይ ኢትዮጵያ እንታይ? ብመጠኑ ገሊኡ መጠነኛ ዕብየት ከርኢ ዝጸንሐ ኣሎ፣ ገሊኡ ከዓ ንቁልቁል እንዳተደቁሰ ባይታ ዝዘበጠ ኣሎ። እቲ ፕሌይንግ ግራውንድ ሲ ለቨል ኣይኮነን። ስለዚ ኣብዚ መን እዩ ክረብሕ፣ መን እዩ ክጉዳእ፣ እዛ ብጣዕሚ ኣገዳሲ እዩ። እዚ እቲ ኣሲመትሪ ዝበሃል ኣብ ኤርትራ ሲ ብሓፂር ኣዘራርባስ ዝዓነወ ቁጠባ እዩ ዘለና። ዋላ እቲ ኣድላይ ኣቑሑ ዝበሃል ንመዓልታዊ መነባብሮ ናይ ህዝቢ ከማልእ ዘይክእል ቁጠባ እዩ ዘለና። እቲ ኢንፍራስትራክቸር ዋላ ብለካ ባዕላና ብፅሕና ገለ በሃል እምበር ሓሶት እዩ፣ ኣነ ይፈልጦ፣ ካልኦት እዮም ዝምውልዎ። ክስራሕ ከሎ ግን ኤንቫይሮንመንታል ኢምፓክት ኣሰስመንት ስታዲ ዝበሃል ኣሎ። ብዘይብኡ እዩ። በዚ ግበርዎ፣ በዚ ግበርዎ፣ ትራያል ኤንድ ኤረር፣ ድሓር ተሰርሐ ከዓ ነዊሕ ከይፀንሐ ይፈርስ። ምክንያቱ ኣብ መፅናዕቲ ዝተመርኮሰ ውዱእ ኢንጂነራት ስኢልካ ኣይኮኑን ማዕለያ ዘይብሉ ወፃኢታት እንዳኸፈላ ኢንጂነራት ዘምህራ ዘን ዩኒቨርሲታት፣ ኢንስቲቱሽን ኦፍ ሃየር ኤጁኬሽን ነዚታት እዩ። ግን ኣብዘን ካልኦት ሃገራት ከም በዓል ኤርትራስ ብትራያል ኤንድ ኤረር እዩ። ሎሚ ከም ዝኸልዎ እምበኣር በዚ፣ እምበኣር በዚ መዓት ክሳራታት ኣለዎ፣ ምስ ተገብረ ከዓኒ ሳብስታንዳርድ እዩ ብሓቂ። ስለዚ እቲ ኣሲመትሪ ክበሃል ከሎ እንታይ ማለት እዩ? ዘይመዛዘን ወይ ዘይመዓራረ ኩነታት ናይ ክልተ ሃገራት ወይ ሰለስተ ሃገራት፣ ኣርባዕተ ሃገራት ክመጽእ እዩ። ሓደ ኣብነት ክነግረኩም። እዚ ኢስት ኣፍሪካን ኮሚኒቲ እንድሕር ርኢናዮ፣ ቀደም ነይሩ ፈሪሱ፣ ሕጂ ከዓ ሪሰረክትድ ይኸውን ኣሎ። እንታይ እቲ ግሪቨንስ ኣብኡ ኢልካ፣ ናይ ኬንያ ቁጠባ ዝማዕበለ እዩ ካብ ኩሉ። ኬንያ ሕጂ ማእከል ናይ ኢንዱስትሪያዊ ምህርቲ ትኸውን፣ ታንዛንያ፣ ዩጋንዳ ዕዳጋታት ናይ ኬንያ ኮና። ሕጂ እቲ ተርምስ ኦፍ ትሬድ ዝበሃል ክንደይ ኤክስፖርት ጌርካ ክንደይ እቶት ተምጽእ፣ ክንደይ ኢምፖርት ጌርካ ከዓ ክንደይ ትኸፍል፣ ብሞነተሪ እንድሕር ሓቂንካዮ፣ ኩሉ ሎፕሳይድድ እዩ ኢን ፌቨር ኦፍ ኬንያ። ሕጂ ፍሪሰንኦ ነይረን፣ ሕጂ ግን ሓደ ሓደ ጽገናታት እንዳገበራ ሪቫይቭ ገይረን ኣለዋ፣ ጽቡቕ ይኸይድ ኣሎ። ግን እቲ ኣሲመትሪ፣ እቲ ዘይምምዝዛን ናይቲ ሃገራዊ ቁጠባታት ጽልዋ ኣለዎ። መን ብዝያዳ ይረብሕ ካብቲ ስምምዕ፣ ካብቲ ኣሬንጅመንት ማለት እዩ። እቲ ካልእ፣ ኣብዚ ናይ ኤርትራ እሱ ጥራይ ዘይኮነ፣ ኮምፕሊት ኣብሰንስ ኦፍ ሊጋል ኤንድ ሬጉላቶሪ ፍሬምወርክ ኣሎ። ግዝኣተ ሕጊ የለን። ሰብ ከውፍር እንድሕር ኮይኑ፣ ኣብ ቁጠባዊ ህይወት ናይቲ ሃገር ከውፍር እንድሕር ኮይኑ፣ ንኽሕግዝ ግብረሰናይ ኣይኮነን ዝመጽእ ዘሎ፣ መኽሰብ እዩ ዝደሊ ዘሎ። ዘቤታዊ ወፍሪ ይኹን ቀጥታዊ ግዳማዊ ወፍሪ ንመኽሰብ እዩ ዝመጽእ። ንርእሱ መኽሰብ እንዳገበረ ግን ንሽቕለት ኣብቲ ሃገር፣ ንሃብቲ ኣብቲ ሃገር፣ ንምንካይ ድኽነት ኣብቲ ሃገር ኣበርክቶ ይገብር። ምክንያቱ ዝተፈላለየ መካኒዝም ኣሎ። እቲ ውጽኢት ናይቲ ወፍሪ ከመይ ጌርካ ትማቐሎ፣ እቲ ዲስትሪቢዩቲቭ ሲስተም እዩ ዝውስኖ። ታክስ ኣሎ፣ ገለ ኣሎ፣ ኩላና ምናልባት ኣብኡ ክስታይ ካልእ፣ ብጣዕሚ ዘይርጉእ፣ ጸጥታ ዘይብሉ ቁጠባውን ማሕበራውን ክውንነት እዩ ዘሎ ኣብ ኤርትራ። ኣንኳን ንኻልኦት ክስሕብሲ ናትካ ብሕታዊ ክፋል ወይ ብሕታዊ ጽላት እውን ከተስርሕ ኣይከኣልካን። ንብሕታዊ ጽላቱ ከስርሕ ዘይከኣለ ከመይ ገይሩ ግዳማዊ ወፍሪ ከምጽእ፣ ከመይ ገይሩ ኣብ ቁጠባዊ ምትሕጋዝን ውህደትን ከምጽእ፣ ነቲ ሃገር ኣሕሊፉ ክህብ እዩ ማለት እዩ። ሕጂ በዚ ክንሪኦ ከለና፣ እቲ ተኽእሎ ዞባዊ ምትሕጋዝን ውህደትን ፖተንሻሊ ዓቢ እዩ። ምክንያቱ ዞባ እዚ ብዙሕ ጸጋታት ኣለዎ። ተመሳሳሊ ምትሕግጋዝን ውህደትን ዘለዎ ዞባ ኣብ መላእ ኣፍሪካ፣ እዚ ቀርኒ ኣፍሪካ እዩ። ስለዚ፣ እቲ ፖተንሻል ዓቢ ከሎ ብግብሪ ግን የለን። እዚ ዘሎ ፖለቲካዊ ኩነታት ክሳብ ዘሎ ከዓ ክመጽእ ኣይኮነን፣ ከም ናተይ ገምጋም። ስለዚ ንምድምዳም፣ 3 ደቂቕ ተሪፈና ኣለዋ፣ ኣይውድእን እየ ደሓን። እንድሕሪ ደኣ ነቲ ተኽእሎ ክውን ክትገብሮ ኮንካ፣ ሓደ ሓደ ክግበር ዘለዎ ቅድመ ኩነታት ኣሎ። ሕጂ ሓጽር ኣቢለ፣ ሓደ ቁሩብ ተመጣጣንነት ዘለዎ ቁጠባዊ ኩነታት ክህሉ ኣለዎ ኣብ ኤርትራ። ኣብ ኤርትራን ኢትዮጵያን ምስ ኢትዮጵያ እንድሕር ኮይኑ፣ ኣብ ኤርትራን የመንን ምስ የመን እንድሕር ኮይኑ፣ ኣብ ኤርትራን ሱዳንን ምስ ሱዳን እንድሕር ኮይኑ፣ ብዝተረፈ እታ ቁሩብ ምዕብል ዝበለት ቁጠባ ነታ ሓንቲ ዳርጋ ኣገልጋሊታ ክትገብራ። እቲ ዝርከብ ረብሓታት ምዕሩይ ኣይኮነን። ምዕሩይ ረብሓ ዘይትረኽበሉ ኸዓ ስለምንታይ ኢኻ ትኣትዎ? ገዛኻ መጀመርያ ተመዓራሪ፣ ደሓር ዘርብሓካ ስልሳይ ትገብር። ካልኣይ፣ ሓላፍነት ዘለዎን ተሓታትነት ዘለዎ ፖለቲካዊ ቁጠባዊ ምሕደራ የድሊ። ናይ ብሓቂ። እቲ ሳልሳይ፣ ግዝኣተ ሕጊ፣ ኣተባባዒ ከዓ ሬጉላተሪ ፍሬምወርክ የድሊ። ግዝኣተ ሕጊ ክንብል ከለና ንነብስና ጥራይ ዘይኮነስ፣ ንኩሉ፣ ፖለቲካዊ ጥራይ ዘይኮነስ፣ ነቲ ማሕበራውን ቁጠባውን ህይወት ናይቲ ሃገር እውን ዝጸሉ ረቋሒ እዩ። ስለዚ ግዝኣተ ሕጊ መሰረታዊ እዩ። ካልእ እቲ ተጨፍሊቑ ወይ ተጸዊጡ ወፂኡ ዘሎ ካብቲ ዓዲ፣ እቲ ብሕታዊ ጽላት ናይቲ ቁጠባ ክምለስ ክኽእል ኣለዎ። ሕጂ ቅድሚ 5 ዓመት ወይ 4 ዓመት ይዝከረኒ፣ ሙሰቨኒ እንታይ ኢሉ፣ ኤርትራውያን ሲ ሳልሳይ ዝዓበየ ምንጪ ናይ ግዳማዊ ቀጥታዊ ወፍሪ እዮም ኣብ ዩጋንዳ። ኣብ ጁባ ትኸይድ፣ ጁባ ድሕሪ ከይድኩም ኮንኩም ኣብ ዝተፈላለዩ እዋን ከይዲ ኣነ ብስራሕ፣ ናይ ብሓቂ ንጁባ ጁባ ገይሮማ ዘለዉ ኤርትራውያን። ሩዋንዳ ትኸይድ፣ ናይሮቢ ትኸይድ፣ እዚ ዓቕሚ እዚ ኣብ ዓዱ ክሰርሕ ስለ ዘይከኣለ፣ ንነብሱ ኮይኑ ንህዝቡ ኣብ ልምዓት ናይ ሃገር ከበርክት ባይታ ስለ ዝሰኣነ እዩ ከይዱ። ስለዚ ነዚ ምእንቲ ክስሕብ ሲ ክቕየር ክኽእል ኣለዎ እቲ ኣካይዳ። እቲ ምናልባት ጽባሕ ብሰፊሕ ክንዛረበሉ ኢና፣ ግን ምብርባር ናይ ቁጠባ ኤርትራ ኣብ ኩሉ ጽላታት፣ ኣብ ሕርሻ፣ ኣብ ኢንዱስትሪ፣ ኣብ ኣገልግሎታት፣ ኣብ ሃብቲ ባሕሪ ወዘተ ክበራበር ክኽእል ኣለዎ። ኤርትራ ናይ ብሓቂ ብክልተ እግራ ደው ክትብል፣ ምስ ጎረባብታ ከኣ ኣብ ሓባራዊ ረብሓ፣ ልዕሊ ኩሉ ሃገራዊ ረብሓ፣ ሓደ ሃገር ዘርብሕ ከኣ ኣብ ሓባራዊ ረብሓ ዝተመስረተ ስምምዓት ክትገብር እንድሕር ኮይና፣ እቲ ለውጢ ክመጽእ ኣለዎ። እንታይ ማለት እየ ብሓጺሩ? ዳርጋ ሙሉእ ለውጢ ኣብ ኤርትራ ምግባር መበገሲ ናይቲ ዝድለ መስርሕ ናይ ቁጠባዊ ምትሕግጋዝን ውህደትን እዩ። ብጣዕሚ የቐንየለይ። ሓጻር ሕቶ ደላህንሲ፣ ኣብዚ ሕጂ ሰዓት ኤርትራ ኣብ ዜሮ እያ በጺሓ ዘላ ብዲፕሎማሲ። ኣብዚ ዝተጀመረ ኣሎ ዶ ኸውን? ንዓኣ ክትምልሰለይ ዶ ትኽእል? ዝጀመርናዮ ነገር ኣሎ ድዩ ዲፕሎማሲ ርክባት ምስተን ካልኦት ከም ኣሜሪካ ወይ እተን ኣብኡ ድዋስኣ ዘለዋ ኣብቲ ከባቢ ቀይሕ ባሕሪ ሲ ምሰን ዲፕሎማሲ ዝተጀመረ ኣሎ ድዩ ብደገ ብኣና ወገን ማለት እዩ? ኣማን ምሳኣ ትኸይድ እያ፣ ሓጻር። ኦኬ፣ ጥራሕ፣ ምሳኣ ትኸይድ እያ፣ 1 minute እያ። ኣብታ ቶፒክ ርኢኻ ኤሪትሪያን ሪጅናል ጂኦፖለቲክስ ክርኢ ከለኹ ኣነስ ናተይ ኤክስፔክቴሽን እንታይ ነይሩ? ነዚ ሕጂ ዝኸይድ ዘሎ ኣብ መንጎ ኢሳያስን ኣብይን ዝኽየድ ዘሎ ህዝቢ ኤርትራ ዘይፈልጦ ግልፂ ዘይኮነ ርክባት ኣብኡ ቁሩብ ትንክፍክፍ ኣቢልና ንሓልፍ። ምክንያቱ በቲ ናይ TPLF ኣሎ፣ በቲ ኸዓ ኣብ ውሽጢ ኢትዮጵያ ዘሎ ምስ ኢሳያስ ፅቡቕ ሪሌሽንሺፕ ገይሩ ዘሎ ኣካል ኤርትራስ ከም ሓደ ናይ ፕሮክሲ ቦታ ገይሮማ ክገብርዋ ተኽእሎታት ክህሉ ይኽእል እዩ። ምስኡ ብተወሳኺ ኣብ ተደጋጋሚ ኣብ ኒውስ ንሪኦ ዘለና እዚ ናይ ኢትዮጵያ ሓይሊ ባሕሪ ምግባር፣ እዚ እውን ነቲ ናትና ረብሓታት ዝፃረር ሓደገኛ ሳዕቤናት ዘለዎ ነገራት ክኸውን ስለ ዝኽእል ሲ ኣብዚታት ቁሩብ እንታይ ክንገብር እዩ ዘለና ንሕና ከም ኣብ ደገ ዘለና ሓይልታት ኣብኡታት ቁሩብ ትንክፍክፍ ኣቢልኩም ተተሓልፉ ነዛ ናይ ወይኒ ፅቡቕ ነይሩ። Thank you። ወላደይ ክምልሰልና ኣብኡ ከለኻ ከጠቓልለልና እዩ። እዋ። I guess you guys, you both asked, ናይ ብሓቂ እንታይ ከም ትብሉ ዘለኹም ዝህሉ ኩነታት እቲ ዓቢ ፒክቸር ኣብ 30,000 ፊት ኮንካ ትሪኦን ኣብ ታሕቲ ወሪድካ ህሉው ኩነታት ሲ እሞ ኸዓ ንሕና እንታይ ንገብር ኣለና፣ ኣክሽን ኣብን እንታይ ክንገብር ኣለና፣ ኣባይ ንጠቕለላ ማለት እዩ። ዲፕሎማሲ ዝተፈላለየ ጽፍሕታት ወይ ዓይነታት ናይ ዲፕሎማሲ ኣሎ። እቲ ቀንዲ ፍሉጥ ዲፕሎማሲ ኣብ መንጎ መንግስታት እዩ። ካብ ወፃኢ ግን ናይ ህዝቢ፣ ናይ ባህላዊ፣ ናይ ገለ ዲፕሎማሲ ዝበሃል ኣሎ። ሕጂ ብወግዓዊ ኣቀራርባ ወይ ኣዘራርባ እንተኾይኑ ዲፕሎማሲ ኣብ መንጎ መንግስታት ዝግበር መንግስቲ ንመንግስቲ እዩ። ካብ ወፃኢ ግን ዘይወግዓዊ ምናልባት ብዝፀንሓካ ውልቃዊ ኣፍልጦ ገለ ዝግበር ርክባት ኣሎ። እዚ ግን ስቱር እዩ። ምኽንያቱ እንድሕሪ ተቃሊዑ ከዓኒ ነቲ መንግስቲ ንመንግስቲ ዘሎ ዝምድና ዝብርዝ ስለ ዘበላሹ ዲፕሎማቲክ ኢንሲደንት ትፈጥር፣ ኣብ መንጎ ምስታይ ይገብር። ስለዚ እቲ ኣጋጣሚ ዘለወሉ ወይ ኣጋጣሚ እንዳፈጠርካ ከምኡታት ኣሎ። እቲ ግን ዲፕሎማሲያዊ ስራሕ ክካየድ ኣሎ ኢልካ ክትዛረብ ኣፍካ ዘምልእ ኣይኮነን። እዚ ናይ ኢትዮጵያ ሓይሊ ባሕሪ ብሓፈሽኡ ኣብ ጅቡቲ እዩ ክኸውን። ጅቡቲ ከዓ ናይ ኢትዮጵያ ጥራይ ዘይኮነ ናይ ብዙሓት ሃገራት መደበር ሓይሊ ባሕሪ ኮይና ኣላ። ናይ ኣሜሪካ፣ ናይ ቻይና፣ ናይ ዩሮፒያን ዩኒየን፣ ናይ ጀርመን፣ ናይ ጃፓን ንሱ ናይ ብዙሓት ሃገራት ናይተን ኣለዋ ዝበሃላስ ኮይና ኣላ። ዳርጋ ብምልእታ ዓዲስ ስፍሓታ ዓንተቦይ ጴጥሮስ ዝገምፀመ ዳርጋ መብዛሕትአን ሲ ተቐራሪበን ኣለዋ ማለት እዩ። ሕጂ ሓይሊ ባሕሪ ናይ ኢትዮጵያ ከዓኒ ኣብ ጅቡቲ ከም ዝኸውን እዩ ኣነ ዘለኒ ሓበሬታ። ኣብ ኤርትራ ኣይኮነን ክኸውን። ኣብ ጅቡቲ ከዓ ቦታ ተኻሪቡ እዩ፣ ንክልቲኦም ዝምልከት እዩ። ንሕና ግን እቲ ንዓና ዘገድሰና እንታይ እዩ? ገዛና ምቁፅፃር፣ ገዛና ምፅራይ፣ ገዛና ተቆፃፂርና፣ ገዛና እንድሕር ኣፅሪና ኣብ ኩሉ መዳያት ናይ ዞባዊ ኣህጉራዊ ርክባት ይኹን ዝምድናታት ሃገራዊ ረብሓና ብዘቐድም ልዑላውነትና፣ መሬታዊ ምሉእነትና ወይ ግዝኣታዊ ምሉእነትና ብዘውሕስ ዓይነት ክንዋሳእ ንኽእል ኢና ማለት እዩ። ግን መጀመርያ እቲ ኩነታት ኣብ ውሽጢ ክቕየር ክኽእል ኣለዎ። እሱ ምስ ተቐየረ ከዓ እቲ ዓንተቦይ ዳንኤል ዝገልፆ ዝነበረ ምቅርራብ እንድሕር ፀኒሑ ሽዑ ዓውዲ እውን ኣይትህብን። ኩሉ ተሳኢሉ ኣሎ። እቶም ክኢላታት ኣለዉ። ኣብ ኩሉ መዳያት ቅልጡፍ ዝኾነ ወይ ጃምፕ ስታርት ክትገብሮ ትኽእል ኢኻ ንኩሉ፣ ዋላ ነቲ ቁጠባ ዋላ ነቲ ዝተፈላለየ ክቕየር ዘለዎ ክምዕብል ዘለዎ ትካላት ናይቲ ሃገር። ወይኒ ብዛዕባ እዚኣ ብዙሕ ግዜ እንዳተሓተኒ ነይራ። ካብ ዓቕመይ ንላዕሊ እያ ነይራ፣ ማይ ተመሊሳ ክትከውን። ኤኒወይ፣ ናይ ሎም መዓልቲ ኣርእስትታት ኢንተረስቲንግ ነይሩ ኩሉ። ኣብቲ ናይ ሞደሬተር ተመክሮ ክንዲ ናይ ኤልሳ፣ ክንዲ ናይ ኪዳነ ሓጎስ፣ ክንዲ ናይ ዮናስ የብለይን። ግን ገና ተምሃራይ እየ። ሕጂ ሓደ ሓደ ግዜ ስሓቦ እንዲ ዝሕዘካ። ኢሳያስ ከማን ነዛ ዓዲ ብኣዋጅን ብሙዚቃን ዘመሓድራ ዘሎስ፣ ናይ ማራጆ ገይረ እንታይ ገይረ።